አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረተ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳንን ክብርን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። ጥሪ 20 ንዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 20 ጥሪ እንኳዕ ናብ ቅዱሳን ቀሺ አኮሎግ ወይ ከዓ መርምናም የዮሐንስ ወንጌል ዘወርቅ ዓመታዊ በዓል በሰላም አብጽሐና አሜን። ቅዱስ አኮሎግ ሰማዕት ቤተ ክርስቲያን ካብ ዘፍረየቶም ዓበይቲ ሰማዕታት ሓደ እዚ ቅዱስ እዩ። አኮሎግ ማለት ብእግዚአብሔር ጥዑም ወይ ከዓ ተፈታዊ ማለት እዩ። ብሓቂ ድማ ጥዑም ዜና ጥዑም ህይወት ዘለዎ ኣቦ እዩ። መልአክ ስሙ የውፅእ ዝበሃል ከምዚ ዝበለ እዩ። ንሱ ናይ ወለዱ ፍረ እዩ። ኣብ 300 ክፍለ ዘመን ዝነበሩ ወለዱ ንወዶም ዘውረስዎ መሊኡ ዝተረፈ ሃብቶም ኣይነበረን። እንታይ ደኣ ፍቕረ ክርስቶስ ምስጢረ መጻሕፍትን ክርስቲያናዊ ስምን እምበር። ቅዱስ አኮሎግ ገና ካብ ህፃንነቱ ናብ ትምህርቲ ቤት ኣትዩ ቅዱሳን መጻሕፍቲ ተማሂሩ እዩ። ንሓዲስ ኪዳን ብምልኡ መሃሌ ነቢያት መዝሙረ ዳዊት ወሲኽካ ብቃሉ ኣጽንዖ። ቅዱስ ቃሉ ንዕኡ ፍልጠት ኣይነበረን። ህይወት ግን ህይወት እምበር ከይሰልቸዎ የንብቦ ነበረ። ብህይወቱ ድማ ይትርጉሞ ነበረ። በዚ ንጹህ ህይወቱ ድማ ንፈጣሪኡ ኣሐጒሱ ብዙሕ ተኣምራት ሰርሐ። ብድሕሪ ድማ ተጋድልኡ ቀጺሉ ብትሕርምቲ ነይሩ። ቀሺ ኮይኑ ምስ ተሾመ ድማ ቅዱሳን መላእኽቲ ይግብኦ ክብሉ 3 ግዜ ጨደሩ። ብጽድቂ ጸኒዑ ከዓ ዘመናት ሓሊፉ። ኣብ ዘመነ ሰማዕታት ብጻዕዳ ለቢሱ ብዙሕ መከራ ተቐበለ። በዚ መዓልቲ ድማ ምስ ብዙሓት ተኸተልቱ ደሙ ፈሰሰ። ስለዚ ድማ ቤተ ክርስቲያን ጻድቅ፣ ንጹህ፣ ድንግል፣ ባሕታዊ፣ ቀሺ ወሰማዕት ኢላ ተኽብሮ። ጎይታ ድማ ንስምካ ዘኽበረ ዝተሰየመን ክምሕረልካ እየበሎ። በረኸቱ ይሕደረና። ሐዋርያ ቅዱስ አብሮኮሮስ። እዚ ቅዱስ ሐዋርያ ኣብ ጽርሐ ጽዮን ምስ ዝነበሩ ሐዋርያት እንከሎ ኣጸናናዒ ዝኾነ ጸጋ መንፈስ ቅዱስ ምስ ተቐበለ ብሐዋርያት ተመሪጹ ምስ 7 ዲያቆናት ብሓንሳብ ዝተቖጽረ ኮነ። ንሳቶም ድማ መንፈስ ቅዱስ ዝሓደሮም ብፍልጠት ዝተመልኡ ከም ዝኾኑ መጽሓፍ ግብረ ሐዋርያት ስለኦም ምስክር ኮነ። ድሕሪዚ ድማ ቅዱስ አብሮኮሮስ ንወንጌላዊ ቅዱስ ዮሐንስ ወዲ መዝሙሩ ስለ ዝኾነ ምስኡ ናብ ብዙሓት ሃገራት ብምኻድ ወንጌል ሰበኸ። ቅዱስ ዮሐንስ ወንጌል ንምስባኽ ዕጫ ዝበጽሖ እስያ ስለ ዝነበረ ንወዲ መዝሙሩ ንቅዱስ አብሮኮሮስ ኣኸቲልዎ ኸደ። እዛ ኤፌሶን ድማ ብጥንቲ ኣብ ውሽጢ ንእሽቶ እስያ ብሎሚ ከዓ ኣብ ውሽጢ ግዝኣት ናይ ቱርኪ ከተማ እያ። ኣቐዲሙ ቅዱስ ጳውሎስ ወንጌል ሰቢኹላ እዩ። ንወዲ መዝሙሩ ንቅዱስ
ጢሞቴዎስ ድማ ኣብ ልዕሊ እታ ከተማ ኤጲስቆጶስ ገይሩ ሸይምዎ ነበረ። ንሱ ድማ ክሳብ ብግፍዒ ዝቕተለላ ጊዜ ቅዱስ ዮሃንስ እናሓገዞ ኣብታ ከተማ ብዙሕ ኣገልገለ። ድሓር ግን ብግፍዒ ቀተልዎ። ቅዱስ ዮሃንስ ናብ ኤፌሶን ክኸይድ ከሎ ናብ መርከብ ምስ ተሰቕለ እታ መርከብ ብማዕበል ተሰብረት እሞ ንወዲ መዝሙሩ ንቅዱስ አብሮኮሮስ እቲ ማዕበል ናብ ሓንቲ ደሴት ኣብጽሖ። ቅዱስ ዮሃንስ ግን ብስባር ናይታ መርከብ ተንጠልጢሉ ኣብ ማእኸል እቲ ባሕሪ 40 መዓልትን 40 ለይትን ምስ ገበረ እቲ ማዕበል ተፊኡ አብሮኮሮስ ናብ ዘለዎ ደሴት ኣብጽሖ እሞ ተታሒዞም ድማ ናብ ከተማ ኤፌሶን ኣተው። ናይታ ከተማ ሰባት ድማ ብጣዕሚ ክፉኣት ስለ ዝነበሩ ኣብ መጀመርያ ንቅዱስ ወንጌል ክሰብኩ ኣይከኣሉን ነይሮም። ንሳቶም ድማ ብጣዕሚ ክፉኣት ብምዃኖም ስለ ዝፈልጡ ቅዱስ ዮሃንስ ገና ዕጫኡ ምስ በጽሖ ብሓዘን ኣልቂሱ ነበረ። ሕጂ እውን ናብታ ከተማ ምስ ኣተው ቅዱስ ዮሃንስ ምኽንያት ብምፍጣር ሮምና ንእትበሃል ሰበይቲ ኣብ ቤት መሕጸቢ እሳት አንዳዲ ኮይኑ ቅዱስ አብሮኮሮስ ድማ ሓጻቢ ኣቑሑ ኮይኖም ተቖጸሩ። እታ ዝቖጸረቶም ሰበይቲ ክፍእቲ ስለ ዝኾነት ብጣዕሚ ክተሰቕዮም ጀመረት። ባሮታ ከም ዝኾኑ ተሰማሚዖም ስለ ዝጸሓፉላ ትቕጥቅጦምን ተሰቕዮምን ነበረት። ቅዱስ ዮሃንስን ወዲ መዝሙርን ድማ ቅዱስ አብሮኮሮስን ኣብቲ ቤት እታ ሰበይቲ ከም ባሮት ኮይኖም ኣብ ውሽጢ ዓብይ ጉስቁልና እናነበሩ ከለዉ ሓንቲ ዕለት ወዲ ገዛኢ ሃገር ክሕጸብ ናብ ቤት መሕጸቢ ኣተወ። ወዲታ ሰበይቲ ማለት እዩ። ኣብቲ ቤት መሕጸቢ ድማ ሓይሊ ሰይጣን ስለ ዝነበሮ ነቲ ወዲ መኮንን ሓኒቑ ቀተሎ። ኩሎም ናይቲ ሃገር ሰባት ስለቲ ዝሞተ ወዲ መኮንን ከልቅሱ ምስ ተኣከቡ ድማ ቅዱስ ዮሃንስ ድማ ምስኦም ቆይሙ ክምልከት ከሎ ሮምና መጽያ ብሞት ወዲ ጎይታይ ክትሕጐስ ዶ መጺኻ እናበለት ረገመቶም። ንሱ ድማ ኣጆኺ ኣይትሕዘኒ ኢልዋ ናብቲ ዝሞተ ቆልዓ ቀሪቡ ብምልክት መስቀል ምስ ኣማዕተበሉ ኣብ ገጹ ኡፍ በለሉ እሞ እቲ ዝሞተ ቆልዓ ድማ ድሒኑ ተንስአ። ናይቲ ሃገር ሰባት ከኣ ሰንበዱ። ሮምና ድማ ሰንቢዳ እግዚኣብሔር ዝብልዎ ኣምላኽ ንስኻ ዲኻ ኢላ ሓተተቶም። ቅዱስ ዮሃንስ ድማ ብፍጹም ኣነ ኣምላኽ ኣይኮንኩን ኣነ ናቱ ኣገልጋልን ሃዋርያኡን እየ እምበር በላ። ሮምና ድማ ስለ እቲ ዝበደለቶ ኩሉ በደል መሪር ንባዓት እናልቀሰት ይቕረ ክብሉላ ንቅዱስ ዮሃንስን ንቅዱስ አብሮኮሮስን ኣጥቢቓ ለመነቶም። ንሳቶም ድማ ኣረጋግእዋ። ኣብ ውሽጢ እቶም ህዝቢ ድማ ብዙሓት ብጎይታ ኣመኑ። እዞም ክልተ ሃዋርያት ካልኦት ብዙሓት ድንቂ ተኣምራት እናገበሩ ወንጌል እንዳሰበኹ ብዘይካ እቶም ክፉኣት ኣገልገልቲ ጣዖት ንኹሎም ኣእሚኖም ኣጥመቕዎም። ዮሃንስ ድማ ኣገልገልቲ ኤጲስቆጶሳትን ቀሻውሽትን ዲያቆናትን ምሸመሎም ናብ ካልኦት ቀረባ ሃገራት ከዱ። ወንጌላዊ ቅዱስ ዮሃንስ ብድሕሪኡ ንቅዱስ አብሮኮሮስ ኣብ ሃገረ ቢታንያ ከተማ ኒቆምድያ ብኣክብሮተ ኢድ ኤጲስቆጶስነት ሾሞ። ቅዱስ አብሮኮሮስ ድማ ነቶም ናይቲ ሃገር ሰባት ናይ ጎይታና ሃይማኖት ምሂርዎም ካብ ዮናናውያን ድማ ንብዙሓት ናብ ዝቐንዐት ተዋህዶ ሃይማኖት መለሶም። ንብዙሓት ድማ ብስም ኣብን ወልድን መንፈስ ቅዱስን ኣጥመቖም። ኣብ ሃይማኖት ክጸንዑ ናይ ወንጌል ትእዛዝ ድማ ክሕልው መሃሮም። ምስ መሃሮም ድማ ቤተ ክርስቲያን ሰሪሕሎም ቀሻውሽትን ዲያቆናትን ምስ ሸመሎም ወንጌል ንምስባኽ ናብ ካልኦት ሃገራት ከደ። ኣብተን ሃገራት ድማ ወንጌል ብምምሃርን ብዙሕ ተኣምራት ብምግባርን ንብዙሓት ናብ ቅንዕቲ ተዋህዶ ሃይማኖት መለሶም። ንብዙሓት ኣይሁድ ድማ ምሂሩ ጥምቀት ክርስትና ኣጥመቖም። ነገር ግን ሃዋርያዊ ወንጌል እንዳሰበኸ ንብዙሓት ናይ ጎይታና ተኸተልቲ ክገብር ከሎ እቶም ክፉኣት ድማ ብዙሕ ኣሰቃቂ መከራታት ኣውረድሉ። ስለ ጎይታናን ኣምላኽናን ኢየሱስ ክርስቶስ ስለ ቅዱስ ስሙ ከዓ ንተጋድልኡ ብዓወት ፈጺሙ ኣብ መወዳእታ ብጽቡቕ ሽምግልና ዓረፈ። ረድኤት በረኸቱ ይሕደረና። ብጸሎቱ ድማ መድኃኔ ዓለም ክርስቶስ ይምሓረና።
ቅዱስ ዮሐንስ ጻድቅ ወንጌሉ ዘወርቅ። እዚ ቅዱስ ወንጌላዊ ወንጌሉ ዘወርቅ እንዳተባሃለ ዝጽዋዕ ካብ ካልኦት ዮሐንስ ካብ ዝበሃሉ ቅዱሳን ንምፍላይ ክኸውን ከሎ ቀንዲ ምኽንያት ግን ዕድመኡ ልክዕ ዘንብቦ ካብ ኢዱ ዘይፍለን ሓቂፍዎ ዝድቅስን ብወርቂ ዝተለበጠ ወንጌል ስለ ዝነበረ እዩ። ናይ ቅዱስ ዮሐንስ ታሪክ ምስ ናይ መርዓዊ ገብረ ክርስቶስን ምስ ናይ ቅዱስ ሙሴ ሮማውን ተመሳሳልነት ኣለዎ። እዚ ከ ብኸመይ እዩ እንተበልና ኣብ ትሕቲ ግዝኣት ሮም ዝነበሩ ኣጥራቢዮስን ቡድራን ዝበሃሉ ሕያወት ክርስቲያን ነበሩ። እግዚአብሔር ኣብ ዝቐደሶ ሓዳር ዝነበሩን ንነዳያንን ንዝሰኣኑ ዝዝክሩን ስለ ዝነበሩ ነዚ ቅዱስ ወለዱ። ስሙ ድማ ዮሐንስ ኢሎም ሰመይዎ። ከም ዝግባእ የዕበይዎ። ምስጢር ናይ መንግስተ ሰማያት ምእንቲ ክርዳእ ንመምህር ሃብዎ። ቅዱስ ዮሐንስ ኣብ ትሕቲ መምህሩ ኮፍ ኢሉ ናይ ቤተ ክርስቲያን መጻሕፍቲ ተምሃረ። ንወለዱ ቅንዕን ተኣዛዝን ስለ ዝነበረ ኣቦኡ ዝወደይ ትደልዮ ኩሉ ሕተተኒ እንታይ ክገብረልካ ትፈቱ በሎ። ንኣቦኡ ቅዱስ ወንጌል ግዝኣለይ ብወርቂ ድማ ለብጦ በሎ። ኣቦኡ ድማ ዝተባሃሎ ፈጸመ። ካብታ ሰዓት ጀሚሩ ካብዛ ዓለም ተፈልዩ ስጋብ ዝዓረፈላ መዓልቲ ቅዱስ ዮሐንስን ናይ ወርቂ ወንጌሉን ተፈላልዮም ኣይፈልጡን። ኩሉ ግዜ ብዘይ ምግዳል የንብቦ ክቕመጥ ከሎን ክትስእ ከሎን ክኸይድን ክድቅስን ካብኡ ኣይፍለን ነበረ። ቅዱስ ዮሐንስ ጎበዝ ኣብ ዝኣኸለ ጊዜ ድማ ወለዱ ከመርዕዎ ተቐራረቡ እሞ ልብሲ መርዓ ቀረቡ። በታ ሰሙን ግን ሓደ ጋሻ መነኮስ ናብ ቤቶም መጺኡ ሓደረ። በታ ለይቲ እቲ መነኮስ ኣብ ማእኸል ዕላል ስለ ቅዱሳን መነኮሳትን ተጋድሎን ክብርን ነገሮ። ዝሰምዖ ነገር ልቦናኡ ዝማረኾ ቅዱስ ዮሐንስ ካብታ መዓልቲ ጀሚሩ ናብ ፈጣሪኡ ይልምን ነበረ። ሓደ መዓልቲ ግን እቲ መነኮስ ብድጋሜ መጺኡ ሓደረ። ቅዱስ ዮሐንስ እቲ መነኮስ ናብ ገዳም ምእንቲ ክወስዶ እንተሓተቶ ኣይከውንን ኣቦኻ ክሓዝነለይ እዩ በሎ። እዚ ቅዱስ ግን ብናይ እግዚኣብሔር ስም ኣማሕጺነካ ኣለኹ ስለ ዝበሎ ክልቲኦም ብለይቲ ወፂኦም ገስጊሶም ናብ ገዳም ከዱ። ኣበምኔት ኣመሓዳሪ ገዳም ወደይ ናይ በረኻ መከራ ኣይትኸዶን ይትረፍካ እኳ እንተበሎ ኣቦይ ኣይትድከሙ ካብ ናይ ክርስቶስ ፍቕሪ ዝኾነ ነገር ኣይፈልየንን እዩ ስለ ዝበሎም ከም ዝግባእ ፈቲኖም ኣመንኮስዎ። ቅዱስ ዮሐንስ ድሕሪ ምንኩስንኡ ብጾምን ብጸሎትን ብስግደትን ብትሕርምትን ዘርኣዮ ተጋድሎ ንብዙሓት ኣደንቖም። ንስጋኡ ቦታ ስለ ዘይሃቦ ኣብ ጉብዝናኡ ኣካሉ ረገፈ፣ ቆርበቱን ኣካሉን ድማ ተረኸባ። ንስጋኡ ኣድሪቑ ንነፍሱ ኣለምለማ። ብኸምዚ ዝበለ ህይወት ን7 ዓመታት ድሕሪ ምግዳሉ ብራእይ ናብ ወለድኻ ተመለስ እንዳበለ 3 ግዜ ተዛረቦ። ቅዱስ ዮሐንስ ናብ ኣበምኔት ከይዱ እንተሓተቶም እቲ ራእይ ካብ እግዚኣብሔር እዩ ኢሉ ናብ ቤተሰቡ ኣፋኖ። ቅዱስ ዮሐንስ ኣብ ልዕሊኡ ንዝነበረት ልብሲ ኣብ መንገዲ ንነዳይ ለማን ሂቡ፣ ኣብ ክንዲኡ ድማ ረሳሕ ጨርቂ ለቢሱ ኣብ ናይ ወለዱ ኣፈት ኮይኑ ለመነ። በጃኹም ኣጸጉዑኒ ኢሉ ድማ ለመኖም። ወለዱ ድማ ብፍጹም ክፈልጡ ኣይከኣሉን እሞ ነገር ግን ስለ ዝሕዘኖም ኣብ ኣከባቢ ኣብ ኣንፈት ገዝኦም ንእሽቶ ቤት ሰርሕሉ። ኣብታ ውሽጢ በዓቲ ከም ዝለመደ ብትግሃት ን7 ዓመታት ተጋደለ። ኣብዘን ዓመታት ድማ ኣሹምካይ እኳ ካልእ ሰብ ወለዱ ከማን ርፍራፍ ካብ ምሃብ ሓሊፎም ኣይቀርብዎን ነበሩ። ምኽንያቶም ድማ ክጨንወና እዩ ዝብል ነበረ። ኣብ መጨረሽታ መልኣክ እግዚኣብሔር ካብ ሰማይ ወሪዱ ድሕሪ 7 መዓልቲ ክትዓርፍ ኢኻ በሎ። ነዲኡ ጸዊዑ ሓንቲ ነገር ክልምነኪ በላ። እሳ ድማ እሺ በለቶ። ምስ ሞትኩ በዛ ዝለበስክዋ ጨርቂ ምእንቲ ክትገንዙኒ ኣብ ውሽጢ በዓተይ ድማ ቀበሩኒ ኢሉ ናይ ወርቂ ወንጌሉ ኣውፂኡ ሃባ። ኣብታ ግዜ ኣቦኡ እውን ስለ ዝመፀ ምስ ረኣያ ሰንበደ። ነታ ናይ ወርቂ ወንጌል ፈለጥዋ፣ ንወዶም ግን ክፈልጥዎ ኣይከኣሉን።
እንዳበኸዩ ስለወዶም ዝፈልጥዎ እንተሃልይዎ ምእንቲ ክነግሮም ለመንዎ። ንሱ ድማ ወድኹም ዮሃንስ እኮ ኣነ እየ በሎም። በታ ቅጽበት ወለዱ ነቲ ዝሰምዕዎ ምእማን ሰኣኑ። ብፍጹም ዋይታ እንዳበኸዩ ኣልቀሱ። በኽያቶም ዝሰምዑ ኩሎም ተኣከቡ። ን7 መዓልቲ ፍርቆም እንዳበኸዩ ፍርቆም ድማ እንዳተባረኹ ንበዓቱ ከቢባ ቀነዩ። ኣብ 7ይቲ መዓልቲ መልአከ እግዚኣብሔር መጺኡ ብኽብሪ ንነፍሱ ተቐበላ። ኣድኡ ናይ ወዳ ሓደራ ረሲዓ ንሳስ ጽቡቕ ዝገበረት መሲልዋ ንመርዓኡ ብዝቐረበቶ ናይ ወርቂ ልብሲ ጌራ ገነዘቶ። ሽዑ ግን ብቕጽበት ብጽኑዕ ሓመመት። ኣቦ ግን ቅልጥፍ ኢሉ በታ ጨርቂ ገኒዙ ኣብ ውሽጢ በዓቱ ቀበሮ። ኣብታ ግዜ ኣደ ብቕጽበት ደሓነት። ካብ ቅዱስ መቓብሩ እውን ብዙሕ ተኣምራትን ፈውስን ተገብረ። ርህሩህ ኣምላኽና ካብ ናይ ቅዱስ ዮሃንስ ወንጌሉ ዘወርቅን ጸጋን በረኸትን ይኽፈለና ኣሜን። ኣኬ ድማ ከምዚ ይብል ሰላም ለዮሃንስ ዘወንጌለ ወርቅ ንዋዩ ዘአግበረለቱ አቡሁ እምነ እበዩ ወበተጋድሎ ማሰነ ወተወለጠ ራእዩ እስከ ስእኑ ጠይቆተ ገጹ ችያሁ ዘርእዩ ወእስከ ሰአልዎ ያውህድ እምቡዙሃ ስቃዩ። ቅዱስ መርህምናም ሰማዕት። እዚ ሰማዕት ኣብ ቤተ ክርስቲያንና ዓብይ ቦታ ካብ ዝወሃቦም ዓበይቲ ቅዱሳን ሓደ እዩ። ኣብ ፈቐዶ ኣብያተ ክርስቲያናት ካብ ዝሰኣሉ ቅዱሳን ድማ ሓደ እዩ። ሓደ ኣቶር ኣብ ኣከባቢ ፋርስ ክኸውን ከሎ ኣቦኡ ሰናክሬም ዝበሃል ንጉሰ ነገስት እዩ። ኣድኡ ወላ እኳ ክርስቲያን እንተኾነት ስለ ዝፈርሐት ግን ንኽልቲኦም ደቃ ንመርህምናምን ንሳራን ክርስትና ኣይመሃረቶምን። ክልቲኦም ኣብ ዝዓበዩ ግዜ ድማ ምስ ንጉስ ኣቦኦም ይወፁ ይኣትዉ ነበር እሞ ኣዶኦም ባዘን ጸለየት። በቲ ግዜ ድማ ጎርዞ ሳራ ጓላ ብለምፂ ተሃረመት። ዝፍውሳ ጠፍአ። መርህምናም ግን ጎበዝ መንእሰይ ስለ ዝነበረ 40 ናይ ኩናት ሓለቓታት ይመርሕ ነበረ እሞ በቲ ግዜ ድማ ኣብ 400 ክፍለ ዘመን ቅዱስ መርህምናም 40 ተኸተልቲ ሒዙ ንሃድን ናብ ዱር ምስ ወፀ ምስ ኣባ ማቴዎስ ገዳማዊ ተራኸበ። እዞም ጻድቕ ንብዙሕ ዓመታት ኣብ በረኻ ዝነበሩ ኣቦ እዮም። ኣካሎም ብፀጉሪ ስለ ዝተሸፈነ ሰንቢዱ ክሃድም ክብል ዝወደይ ኣይትፍራሕ፣ ኣነ እውን እኮ ከመኻ ናይ ክርስቶስ ፍጡር ዝኾንኩ ሰብ እየ በልዎ። ንሱ ግን መን እዩ ክርስቶስ ክብል ሓተቶም። ኣባ ማቴዎስ ድማ ምስጢረ ክርስትና ካብ መሰረቱ ምሂሮም ናይ ክርስቶስ ናይ ባህሪ ኣምላኽነት ነገርዎ። ቅዱስ መርህምናም ግን ክርስቶስ ኣምላኽ እንተኾይኑ ንሓፍተይ ኣድሕኑለይ በሎም። ንሶም ድማ ኣምፅኣ እያ ናብዚ በልዎ እሞ ኣምፅኣ። እዞም ጻድቕ ጸሎቱ ኣብፂሖም ንመሬት ረጊጾም ማይ ኣፍለቑ እሞ ብእምነት ብስም ስላሴ ተጠመቑ በሎም። እዚ ቅዱስ ሓፍቱ ሳራን 40 ናይ ኩናት ሓለቓታትን ምስ ተጠመቑ ሳራ ካብ ለምጻ ነጽሐት። ፈጺ ድማ ደስ በሎም። ናብ ቤተ መንግስቲ ተመሊሶም ድማ ቅዱስ መርህምናም ምስ ኣድኡ ምስ ሓፍቱን 40 ተኸተልቱን ንክርስቶስ ከምልኹ ጀመሩ። ንጉስ ሰናክሬም ግን ነዚ ነገር ኣብ ሰምዐ ግዜ ተቆጥዐ። ንሶም ድማ ናብ ጎቦ ሃደሙ። ንጉስ ዝወደይ መንግስተይ ውረስ ኢሉ እንተለኣኸ እምቢ በሎ። ስለ ዝተበሳጨወ ከዓ ንቅዱስ መርህምናምን ቅድስቲ ሳራን 40 ወተሃደራትን ቅዱሳን ብሴፍ ኣቕተሎም። ንስጋኦም ብእሳት ከቃጽሉ ክብሉ ግን ምንውዋፅ ኮይኑ ብዙሕ ኣረማውያን ሞቱ። ንጉስ ድማ ዓቢዱ እንስሳ ኢርያ ሓሰማ ኮነ። ኣብቲ ግዜ ኣባ ማቴዎስ ካብ በረኻ ወፂኦም ንንጉስ ሰናክሬም ፈወስዎ። ንስ ግን ኣሚኑ ናይ ደቁን ናይቶም 40 ስጋ ብኽብሪ ኣንበረ። ኣብ ዓዱ ኣብ ኣቶር ድማ ናይ ኣደ ብርሃን ቅድስቲ ኪዳነ ምሕረት ኣዴና ማርያም ቤተ መቅደስ ሃነጸ። ብክርስትና ናብራ ነቢሩ ድማ ዓረፈ። ንሱ ምስ ተቐብረ ግን
ናይ ከለዳውያንን ንጉስ መጺኡ ንኣቶር ወረራ ንንግስቲ ንናይ ቅዱሳን ኣደ ምስ ህፃን ወዳ ቀተለ። ድሕሪኡ ድማ ንጣዖት ስገዱ ምስ በለ ናይ ቅዱስ መርህምናም ወታደራት መጺኦም ብምስክርነት ተሰየፉ። ቁጽሮም ድማ 170,000 ኮነ። በረኸቶም ይሕደረና። ኩሎም ዓመታውን ወርሓውን ዝውዕሉ ቅዱሳና ንእግዚአብሔር ኣምላኽ ዘስመርዎ ደሞም ዘብሰሱ ዓጽሞም ዝኸስከሱ ኩሎም ቅዱሳና በረኸቶም ይሕደረና። ብጸሎቶም ድማ ይርድአና። አሜን። ጥሪ 20 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አክሎግ ቀሲስ ሰማዕትን ጻድቕን፣ ቅዱስ መርህምናም ሰማዕት ቅዳሴ ቤቱ፣ ቅዱስ ዮሐንስ ወንጌሉ ዘወርቅ ቅዳሴ ቤቱ፣ አባ አብድዩ ጻድቅ፣ ቅዱስ ብሕኑ ሰማዕት፣ ቅዱስ አብረኮሮስ ሐዋርያ፣ ናይ ወንጌላዊ ቅዱስ ዮሐንስ ወዲ መዝሙር፣ አባ ኖህ። ወርሓዊ በዓላት ድማ ቅዱስ ዮሐንስ ሓጺር፣ ቅዱስ ቴዎድሮስ ሊቀ ሰራዊት፣ ቅዱስ አሞኒዮስ፣ ቅዱስ ካሌብ ንጉሰ ኢትዮጵያ፣ ቅድስቲ ሳድዥ የዋሒት። አሜን አሜን። ስንክሳር ዘንብብ ዝሰምዕ ፍቕሪ ጎይታ ኣብ ልቡ ይዕምብብ፣ ፍቕርን ናይ ኩሎም ቅዱሳን ድማ ኣብ ልቡ ይሓድር፣ ብጸሎቶም ድማ ካብ ኩሉ ዘበለ ይድሕን። አሜን። ዝወደቐ ዝነጠበ ቃል ኮነ ዜማ በአፈ ቅዱሳን ትጉሃን መላእክት ተኣረመኒ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን